سلام زي خبركم تخطاتلتي بين تي في نلو مسوني شو مونتاجن بوت زتلالو على توزينات تزلكم متسلخو كموترو كيساف تصامر باتنا نخت كتاتولنا عند عدمكو بقدام النت أرئيس زينا ኢትዮጵያ ሕግ ንምኽባር በዝብል ህናብ ክልል አምሓራን ኣብ መንጎ ዘኣተወ ሰራዊትን ዕጡቃት ግጭት ይቕጽላሎ ንጀነራል አልቡርሃን በህይወቱ ከይሓስኩ ወይ ከይቀተልኩ ኩናት ደው አይብልን ክብል ጀነራል ሄሚቲ ገሊጹ በአማኻሪ ፕሬዝዳንት ኣብ ጉዳያት ሃገራዊ ድሕነት ዝምራሕ ላዕለዋይ ልኡኽ መንግስት አሜሪካ ናብ ሳዑዲ ዓረብ በፂሑ روسيا ካብ ከባቢ ህመመንጨው ኒኩለራዊ ጻዓት ዛፓሬዚያ ሙጻእ ልዑል ራዕዲ ኣስዒቡ لعل عاما سبات تسعين هزنا برت جالبا بمتحله بوحدو عيسران كلتن سبات كم زموتون كالين زد هسس مدبات حزلكم متقلخو سناي ناي مكتتال غزي اندا تمنخم ابزا چانل دما ناي وترو تخاتلتي نختكونو سبسكرايب بمغبار ناي دول ملكت كتوقو بخبري يقدمكم ኢትዮጵያ ሕግን ምኽባር በዝብል ህናብ ክልል አምሓራን ኣብ መንጎ ዘኣተወ ሰራዊትን ዕጡቃትን ግጭት ይቕጽላሎ ኣብ ኢትዮጵያ ክልል አምሓራ ተፈጢሩ በዘሎ ወጥሪ ሕግን ስርዓትን ምኽባር በዝብል ህናብ ክልል መንጎ ዘኣተወ ሰራዊት ፌደራልን ዕጡቃት አምሓራን ግጭት ይቕጽል ከም ዘሎ ዘተፈላለዩ ምንጭታት ሓቢሮም እቲ ግጭት ብፍላይ ኣብ ከባቢታት ሰሜን ጎንደር ሰሜን ወሎን ሰሜን ሸዋን ኣብ ዝርከባ ዝተፈላለዩ ዓድታት ቁሸታትን ይካየድ ከም ዘሎ ዝጠቕሱቶም ምንጭታት ሓያሉ ሰባት ከም ዝተቐተሉን ኣብ ንብረት ድማ ዕንወት ከም ዝወረደን ኣገንዚቦም ኮሚሽን ሰብአዊ መሰላት ኢትዮጵያ ዝሓለፈ ሰሙናዊ ዘውፅኦ መግለጺ ኣብ ክልል አምሓራ ዝካየድ ዘሎ ግጭት ኣብ ሰብ ንብረትን ጉዳት ከም ዝበጽሕ እኳ ተረጋገጸ በዝርዝር ግን ኣይጠቐሰን በሰንከት በከቢድ ብረት ተሰንዩ ዝካየድ ዘሎ ግጭት ሰራዊት መንግስት ዕጡቃት አምሓራን 10 ሰባት ውሕስዩ ናብ ዝብሉ ከባቢታት ይሃድሙሎም ራዲዮ ድምጽ አሜሪካ ኣብ ዘቕረበቶ ጸብጻብ ወገና ነቲ ኣብ ከባቢ ጎንደር ዝቕጽል ዘሎ ግጭት ንምህዳእ ብዓበይቲ ዓዲ ዝተመርሐ ዘተ ኣብ መንጎ ሰራዊት መንግስትን ዕጡቃት ፋኖን መክያዱ ኣፍሊጣም መንግስት ኢትዮጵያ ፍሉይ ኃይል ክልላትን ሚሊሻታትን ዕጥቆም በመውራድ ናብ ኃይልታት ጸጥታ መንግስቲ ንኽጽምበሩ ወይ ድማ ናብ ዋኒኖም ክበታተኑ ንዝሓለፈ ኣዋጅ ብምቋም ኣብ ክልል አምሓራ ዝተበገሰ ወጥሪ ኣብ መወዳእታ ወርሒ ሚያዝያ ከም ዝሃደ ክሕበር እዩ ጸኒሑ እንተኾነ እቲ ወጥሪ ብፍላይ በከባቢታት ጎንደር ሰሜን ሸዋን ፈኸም እናበለ ከም ሓድሽ ተዋሂሩ ይርከብ መንግስት ኢትዮጵያ ነዛብ ክልል አምሓራ ተኸሲቱ ዘሎ ግጭት ኣብ ምጉሃር አበርክቶ ነይሮም ንዝበሎም ፖለቲከኛታትን ጋዜጠኛታትን በሽበራ ኸሲሱ ክሕዞም ንዝኽኣለ ኣብ ቀይዲ ክእቶም እንከሎ ክሕዞም ንዘይከኣለ ድማ ኣብ መዝገብ ተደለይቲ ኣስፊሮም ይርከብ በፍላይ ድሕርቲ ዝሓለፈ ሰሙን ዝተፈጸመ ቅትለት ናይቲ ወኪል ኣብ ስልጣን ዘሎ ሰልፊ ብልጽግና ኣብ ክልል አምሓራ ዝኾነ ፖለቲከኛ ኣብታ ክልል ከቢድ ጸጥታዊ ስጋት አንጸላልይዎ ይርከብ ጀነራል አልቡርሃን በህይወቱ ከይሓስኩ ወይ ከይቀተልኩ ኩናት ደው አይብልን ክብል ጀነራል ሄሚቲ ገሊጹ መባታው ዘተወከል ተኽልቲዮም ወገና ሱዳን ኣብ ሳዑዲ ዓረብ ዝካየድ ዘሎ እዋን ኣብ ካርቱምን ከባቢያን ኩናት ይቕጽል ከም ዘሎ ሮይተርስ ሓቢሮም እትዘተ በመንጉኝነት ሳዑዲ ዓረብን አሜሪካን በቀዳም 6 ግንቦት ኣብ ከተማ ጅዳ ድሕሪ ምጅማሩ በሰንበት ናብ ሎሚ ሶኒ ኣብ ዘውግሕ ለይቲ ኩናት ከም ዝቐጽል ዝሓበረታ ኣገልግሎት ዜና ክልቲኦም ወገናት ተኽሲ ደው ናይ ምባል ድሌት ከም ዘይብሎም ኣንፊቱም ኣብ ሳዑዲ ዓረብ ዝካየድ ዘሎ ዘተ ንሰብኣዊ ረድኤት ውሕስ መተሓላለፊን ምኽፋት ዳኣምበር ናብ ስምዕ ሰላም ንምብጻሕ ከም ዘይኮነ ዝጠቐሰ ጀነራል ሓምዳን ዳጋሎ ሄሜቲ ንመጻርቱ ጀነራል አልቡርሃን በህይወት ከይሓዘ ወይ ከይቀተለ ኩናት ደው ከም ዘይብል ምግላጹ ሮይተርስ በሸውዓተ ግንቦት ኣብ ዘቕረቦ ጸብጻብ ገንዚቦም ኩናት ኣብ ካርቱምን ከባቢያን ኣብ ዝቕጽልሉ ዘለዋን ዜጋታት እቲ ሃገር ውሕስ መውጽኢ ንምርካብ በብዝሕን ኣብ ፖርት ሱዳን ይሃድሙሎም እቲ ኩናት ሳልሳይ ሰሙን ኣብ ዘቕጽረሉ ልዕሊ 400 ሰባት ቅተሉ እንከለዉ ልዕሊ 100,000 ሰባት ናብ ጎረቤት ሃገራት ተሰዲዶም ኣለው በአማኻሪ ፕሬዝዳንት ኣብ ጉዳያት ሃገራዊ ድሕነት ዝምራሕ ላዕለዋይ ልኡኽ መንግስት አሜሪካ ናብ ሳዑዲ ዓረብ በፂሑ በአማኻሪ ፕሬዝዳንት ኣብ ጉዳያት ሃገራት ድሕነት ጄክ ሱልቫን ዝምራሕ ላዕለዋይ ወኪል መንግስት አሜሪካ ኣብ ሳዑዲ ዓረብ ምብጻሕ የካይደሎም እተላልዋይ ልኡኽ ምምሕዳር ባይደን በሰንበት 7 ግንቦት ናብ ሪያድ ድሕሪ ምእታው ምስ ወራሲ ዓራት ንግስነት እቲ ሃገር መሐመድ ቢን ሳልማን ተራኺቦም ኣብ ጉዳይ ጸጥታን ምትእስሳርን ሃገራት ማእከላይ ምብራቕን ብምትኳር ከም ዝዘተየ ተሓቢሮም አማኻሪ ሃገራዊ ድሕነት አሜሪካ ብሪያድ ኣብ ዝጸንሐሉ ምስ ሳዑዳዊ ኢማራትን ህንዳውን መዘነታቱ ብምርኻባ በተመሳሳሊ ዛዕባ ከም ዘተውን ተፈሊጡም ኣብቲ መደብ ተኻቲታ ዝነበረት እስራኤል ወኪላ ኣብ ሪያድ ከም ዝተረኸበ ዝሓበረ
ማዕከን ዜና ታይምስ ኦፍ እስራኤል ምክንያቱ ከም ዘይተፈለጠ ኣስሚራትሉም ይኹን እምበር ሚኒስትር ጉዳያት ወፃኢ እስራኤል ኤሊ ኮሃን ሎሚ ሰኒ 8 ግንቦት ናብ ህንዲ ብምምራሕ ምስ ቀዳማይ ሚኒስትር ናሪናድራ ሞዲን ህንዳዊ መዘኑ ሱብራማንያ ጃይሻካናርን ኣብ ተመሳሳሊ ዛዕባ ከመያይጥዮም እቲ ላዕለዋይ ልኡኽ መንግስቲ ኣሜሪካ ኣብ ሳዑዲ ዓረብ ኣብ ጽንሓሉ ኣብ ዝምድና እስራኤልን እታ ብንጉሳዊ ቤተሰብ ትምራሕ ሃገርን ብምትኳር ምስ ወራስ ዓራት ቢን ሳልማን ከም ዝዘራረቡን ዲፕሎማሲያውያን ምንጭታት ሓቢሮም بمونجنينة أمريكا مسحورات إمارات عرب زمدنا مسرتات ركب إسرائيل مس سعود عربون تمساسال ركب نفتر مدب مهلاوهتهم دبلوماسيات يتوصو روسيا كاب كبابي ممجوه نيوكل ساوت ساعات موصاه لعل رعدي اسعبو روسيا كابتا بطغات زكات منجوه نيوكل ساوت ساعات زاباريزيزيا اتركب كتما اب توصلو زلوان لعل رعدي كام زل على تغليتم روسيا كرمت تثبيت زتغبرلو متقاتي كيف از زيتلمدس غومت موساده اب بزحات سغات كام زسعب حدا بعل سلطان يوكرين حبيروم روسيا بكبابي زاباريزيزيا كاب زركبو 18 سفراتات انكولاي اب طغا اتي فابريكا زركب ان روهدار زركبو سبات كاب تخبب قوصو حبيرالام يوكريناوي كنتيبا كتما ميليتوبول إيفان فيدورونوف أب أسات حموشة ساعات باشح زغط سرا مكان كابت كبابي كامز قعزا قريتهم تواتاري نيكولر حورات هاجرات كبير حدقان نيكولر خقاتن كامز خيل أنكو يركب دايركتور هوراوي ايجنسي اوتوماتيكا وصات رافائيل غروسي كونتات فابريكا زا بارازيزيا كاب غزينا بغزي زي جمتن حدقنيا كخون زخل ان خون يمصخم زلو غليصوم تواتاري نيكولر ابزوصو مغلصي سراتኛታት ኣብቲ ቦታ ዝጽንሑ እኳ እንተኾነ ብዛዕባት እና ወስኽ ዝኽል ዘሎ ወጥሪ ጭንቀትን በዳን ኩነታት ኣብ ሰራሕተኛታት ስራቤቱ ምን ዓሚቕ ስክፍታ ከም ዝፈጠረ ገሊጹም ኣብቲ ፋብሪካ ዘሎ ኪላታት ኣህጉራዊ ኤጀንሲ ኣቶሚካዊ ጻዓት ካብታ መብዛሕቶም ሰራሕተኛታት ፋብሪካ ዝነብሩላ ከተማ ኤኒ ሮሃዳር ነበርቲ ሙጻ ከም ዝጀመሩ ዝገልጽ ሓበሬታ ከም ዝበጽሖም ገሊጹም በዓርቢ ብሩስያ ዝተመዘ ሓላፊት ዞባ የቪጌኒ ባሊቲስኪ ኣብ ዝሓለፉ ሂደት መዓልታት ጸላኢ ኣብ ልዕሊ ናብ ቅድመ ግንባር ዝቐርቡ ሰፍራታት ዘካየዱ ደብዳብ ኣሓይሉ ነይሮም ስለዚ በቀዳምነት ህፃናትን ወለድን አረጋውያን ስንኩላንን ሕማትን ካብቱ ቦታ ክወጹ ወሲናሉ ክብል ማሕበራዊ መራኸቢታት መጽሐፉ ይዝከር እቲ ፋብሪካ ዝርከብሉ ከባቢ ሩስያ ኣብ ዝሓለፈ ዓመት ወራራ ብዝጀመረትሉ ፈለማ መዓልታት ከም ዝተቋጸረቶ ዝከርዩ ኣህጉራዊ ኤጀንሲ ኣቶሚካዊ ጻዕታ ቀዲሙ ብዛዕባ ድሕነት ናይቲ ፋብሪካ መጠንቀቕታታት ኣውጽኡ ነይሩ እዚ ድማ ደብዳብ ግዚያዊ ምቁራጽ ሓይሊ ኤሌክትሪክ ድሕሪ ምስዓቡ ዝነበረ እዩ ኣብ መጋቢት ተተካል ድሕሪቲ ኣብ መስመራት ሓይሊ ኤሌክትሪክ ክበጽሕ ዝጸንሐ ዕንወት እቲ ፋብሪካ ገደስቲ ስርዓታት መዝሓልን ምቕጻል ብናፍጣ ዝሰርሑ ጀነሬተራት ይጥቀም ከም ዘለውን ኣጠንቂቑ ነይሩ روسيا بلكاتيت كلتشن إسرائيل كلتن ورار كاب تجمر النهار قصر سرعتنيات فابريكا كم زنكي أهجراوي إيجنسي أوتوميك ساعات هيكلتم أمرار حات بوتاجن هنو وحس سرعات نايت فابريكا أو خل كوينو تاني حيبل حيلتات روسيا مبزحتو زوازا بارازيزيا زقوات سرقان تخونه نرس ختم زوازا بريزيزيا أي حزون تمال سنبت سيفيلات نابتن زيادة أب تحت قوت روسيا زركبا ختمات بردياسكن بريموس كرن يجعزو كم زلوه تجلس يركب كاب كتما ميليتوبول تسد كنتيباتا كتما ايفين فيدوروف ابتي كبابيتات زركبا دكوانات اعوحتن مدهانيتن كم زوده اب تيليجرام حبيروم بتوسخي يوكرين ابتي زوبا متقعتن تفصيما قرب الكتريكن ماين كقوارص يخيلو بزبل سغات هوسبيتالات حماتن يفانوا خمزلوا قليصوم كلتسيسو كابتن سيفيلات زركبوم زصعنات زتبالا قفلاي ندهريت زملسو وتادرات روسيا زحزه مخانون تقيسوم فيدوروف وسيخو اتي زفلطو كفيلاو موصا ازيو قلطفيو نمتوتاخو يدالون اب سيفيلات زتكور دما كخون زخيل تخلو الله كبل غليصوم لعلعاما سبات تسعينها زنبرت جالبها بمتحلها بوحدو ايسران كلتن سبات مويتوم ኣብ ህንዲ ደቡባዊ ግዛት ኬሬላ በጻሕቲ ዓዲ ዝጻነት ጃልባ ብምጥሓላ ብውሕዱ 22 ሰባት ከም ዝሞቱ ተገሊጹ ግዳያትን ምድሓን ኣብቲ ከባቢ ንጥፈታት ህይወት ኣድሕን ይካየዳሎ እታ ዝተሓለተ ጃልባ ካብ ጭቃ ዝመልአ ማያት ተሳሒባ ክትወጽእ ከላ ብዝሕ ሞት ድማ ከዘይድ ይኽእል ንሳ ማሕዳር ፖሊስ ዞባ ማላፑራም ዓብዱል ናዛር እታ ድርብ ደርቢ ዘለዋ ጃልባ ልዕሊ ዓማ ሰባት ብምጻና ከም ዝተሓለተ ንሮይተርስ ገሊጹ
إذا بسمت مش استقل بتجلبا كابتي كتسعون الزقباء متن بيتفي أسات 57 أسافير خامز نبرت تحبيرهم كدوام منستر هندي ناريندرا مودي بزيز تفاهي وتحازين يبنبال حازنه بمنقد تويتر قليتهم بزوحات توقع استقبل تحت جلبا جهو كام زخونون اتي تسألمات نتسعرسات يوت أدهن كام زعاقتون مع كنازينات هاجر أكاليهن بز حدا خمس موتو دك نسيون هتصاناتن يركبهم منستر سبورتن عسان كيري لافي عبد الرحمن هنا بهوسبيتال زتوسدو 4 سبات اب زسق هونتات كام زركبو افليتم كابت حدا غابي ود زترفو سبات مبزحتهم تጓعزتي جاكيت يوت ادهن كاي تخرنو يጓعزو خمس نبرو هنا مرخبتي حفاش اتاغر تزاريبهم بزحي ابزي حدا غايوم زتفو سبات زاغيت اي تገልጹን زلوم سمزي ጠንቂ የተሐደጋ ንምፍላጥ መርመራታት የካይዱ خمزلو ተፈሊጡሎም زي خبركم تخطاتلتي بين تي في نلو مزبلنا يوم سنادونا أبزو الدين على نام مسانا سلت سنحكم بلبنا مسجن ببزلخمو سلام